ኣይፍተንን ኣሎ ማለት ኣይኮነን። ካብ ኣብ ውሽጢ ሓደ ሃይማኖት ዝተፈላለየ ምፍንጫላት ምፍጣር፣ ኣብ ውሽጢ ሓደ ከባቢ እተፈላለየ ምብትታናት ክትፈጥር ምፍታን ካልእ ስራሕ የብሎምን ኮቶም ንኤርትራ ዝጻብኡ ዘለዉ። ስቕ ኢሉ ተልመስመስ ዝበለ ተልፈስፈሰ ጽምዶ ኣነ ኣይኣምነሉን እብለካ ኣለኹ። ኣይኣምነሉን። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒአኹ። ላሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ምሳኹም ዝናኒና ደስ ዝባሃሉ ቪድዮታት እኒአው። ሓደሽ ቤተሰብ ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተሰመችኩም ላይክ ላገርኩም ጀምሩ። ኣሕዋት እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ክትኾን እስኪ ብዛብ ዝለላ ብጣዕሚ ዝገረመትኒ ቪድዮና እስኪ ናይዚ ሓውና እዚ ቪድዮ እስኪ ሬና ንመለስ። ሓውና ዶካ ክበሃል እዩ፣ ሓፍትና ለከ ንብሎ ሰኪፍና እስኪ ንሪኦ እታ ቪድዮ። እንታይ እዩ ሃምና ጓል ሕደግ እንዶ የዛኻ ሕደግ። እዋ። ኣታ ወዲ ሕደግ ሕደግ። ባት፣ ኣምዚ እንታይ ይበሃል? ዝኾነ ፊልም ኢነርጂ ምናምን ነገር እኒኦ። ርእይዎ ደቂ ከምዚ ትውዕል ሰብኣይ ሰብኣይ ናይ ሰብኣይ ሰዓ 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 ሰዓ። ዋ፣ እንታይ እዩ እዚ? ሕደግ እንዶ ባህለይ ተፅርፊ። አንድ ግዜ ሰብኣይ 40 ዕድሜኻ ትመልእ ኢኻ፣ ስኻ ብስነ ስርዓት ሕዚ። ህዎ፣ ኣምር እዩ ትምሳል። ብቻ ሕማም እንተኾይኑ ናይዚ ሓውና እዚ ኣነ ምሕረት የውርደሉ ክብሎ ይደሊ እዚ ሓውና እዚ። ንስኹም እውን እስኪ ሓሳብኩም ኮመንት እናገለፅኩም። ወይ ጉድ፣ ተኣምር እዩ ትምሳል። እስኪ ንቐፅል፣ ላቐፃል ለለ ቪድዮና። ወይ እኒኻ ጉድ፣ እስኪ እዚ ከዓ ሰላም ኣይትርከቡ ዝበሎም ጎረቤት። ኣደንቂርዎም፣ ሰባት ኣደንቂርዎም። ወይ ጉድ። ኣብ ገዛ ኢማጂን ሕሰቦ ዝሓት ላይቭ ከፊቱ ብገዛ። በስመ ኣብ። ብቻ ከም ትሪእዎ ዘለኹም እስኪ ሰብ ፅቡቅ ይኾነ እኒ ሓሚሙ እዩ እኒኡ ሰዓት። እሺ፣ ቀፅል። ሚኪ። ኣዕወዶም ድሙና ዝረኣየ። እዚኣ እንድያ መትላ። ሄሎ። ሄሎ። ድሙና ጠፊእና ልብል ሊስታ ናይኹም ድዩ? እወ ናየ፣ እወ። ዋ፣ ኣዕወዶም ዝበሃል ድሙ ጠፊኡ። እወ ኣዕወዶም ኣዕቢድኒ። ቀዊዕ ይገብር። እወ ንሱ። ስካርፍ ናይ 10። ኣታ እወ ንሱ። ዎ፣ ናይ መጨረሻ ጥያቄ ግን ክጥይቀኩም። እሺ። ድሙኹም ሚያው ይብል ዶ? ኣታ እወ ይብል። ኤርኣኽወይ። እዋይ። ግልብጥ በል ወደይ። ወይ ሚኪ፣ እሺ፣ ኣብዚ ከዓ እስኪ፣ ያ፣ እዞም ሰባት እናትና ድዮም? ንበዓል ድሙ፣ ኣናጹ፣ ተመን ገለ ሓትነታት ኣለዎም ዶ? እንድዒ፣ ድሙ ደኣ ትገባበር ዶ ድሙ? ዳርጋ። ዋ፣ በጊዕ እወ ኣለዎም። በጊዕ፣ እዘን እንስሳ ክብቲ ገለ መለ ኣለወን። ገመል ገለ። መን ሓትነን? ሓትነን እንዳ ግደን። ተማጉላ እንዲ፣ ኣማጉል እኮ እያ። እንታይ ማጉላ መላጥ? ኖ፣ ተባዕታይ፣ ተባዕታይ ዝሰርበኒ። ኦኬ፣ ንድሙ ድሙ እያ ሓትና ትኸውን፣ ነንጭዋ እንጭዋ እያ ሓትና ትኸውን። ዋ፣ ኣንጭዋ እንድያ ትገብራ። ናይ ግን ዓንተ ወይሲ እንታይ ኢኹም ኢልክኒ ንስኺ? ንተመንሲ ኣባ ጉምባሕ ድዩ ኢልክኒ? ኣባ ጉምባሕ ሓትንኡ። ኣባ ጉምባሕ እንታይ እዩ ጉምባሕ? እዛ ፅልልቲ፣ እዛ ጃና ርኢ ድሞ ትገፃ ርኢ ዲ። ወይ ዘለ ሕማም። ከመይ ገይራ ኣቦ ጉንባሕ ገ። ወይ፣ ኣንቱም ሕማም ደቂሳ ዲኻ ዘላ? ኣቦ ጉንባሕ። ወይ ጉድ። ናትና ይኾን ይሓት። ንዝለሎም። እሺ፣ ናቕፅል እስኪ። እዚ ድምፂ ካብ ጢዙ እዩ ለውፀለ መስለኒ። እንታይ እዩ ኮይኑ ትምሳል? ተቓዝዩ እኮ ሞይቱ። እሺ፣ ኣነ ምንም ይፈልጦ እዚ ነገር እዚ እስካዕ ሓሳብኩም ኮመንት ግለጹ። እስኪ ብዛ ከዓ ሓንቲ ናይ መርዓ ቪድዮ ላ እስኪ ሪና ንመለስ ኣሕዋት። የስ! ከምዚ ክኾን እዮ፣ መርዓ ከምዚ ክኾን እዮ። እዋ። ባህሊ ዓድኻ ጠምርምር ኣቢልካ ክኾን እዮ፣ ከምዚ ክኾን እዮ መርዓ ኣሕዋት። ብቻ እስኪ ሓሳብኩም ኮመንት ግለጹ። ንቐጽል እስኪ። እዚ ብምሉኡ ካብቶም ኣስላም ንላዕሊ ኩሉ ግዜ፣ ኩሉ ግዜ ኣስተውዕላ፣ እታ ድርባይ ወዲ ትግርኛ ኩሉ ግዜ እሶም ክትንከፉ ከለዉ ጥባሕ ጥባሕ ጌርና ዲና ዘይወፃና፣ ገለ ከይትንከፉና ከይሓዙና፣ ንዕኡ እንታይ ዘይገበርና፣ እንታይ ዘይገበርና፣ ሓንቲ ሰበይቲ በዴና ክትመፁና፣ ዓባይ ሰበይቲ ማማ ዜነብ ድሓን መንግስተ ሰማይ የዋርሳ፣ ማማ ዜነብ ዝኾነ ነገር ጌራ ነይራ ተትኸውን፣ እዚ ወዲ ትግርኛ ከምዚ ዝስኹ ነዛ ኣደይ ዝፋን ድያ ኣደይ ገለ ዝገበርኩማ ኣደይ ቅዱሳን ኣይምገበራን ነይሩ። ኣይምገበራን ነይሩ። እዞም ደናቁር ደይ ምሁራት ሸርፋጦ። ከእውቀት ነፃ ምርዑሳት ብነብሰ ምትሓት ዝሳቐዩ። ጠወልግ። ወይ ከብለካ ኢኻ፣ ታሪኽ ሓንቲ ግደፍ። ኣይተነኹና። ድሓር ኣይተሓዋውስዎም፣ ጀበርቲ ዝማሪን እዮም ስምካ። ጀበርቲ ተሓዋውስዎም። ጀበርቲ ሰፊ ክዳን ከማን ከድነካ። ዋ፣ እንታይ ገብሩልካ? ዋላ ጠወየለ፣ ዋላ ጠወየቶ እንታይ? ጠወየታ። ኣጅዓኒ። ኩሉ እስኪ ኣሕዋት ናይ ሞኒካ ቪድዮ ከም ዝረኣኹም ወይ ዝመስል እስኪ እዚ ከዓ ናይ ዳዊት ቪድዮ ላ እስኪ ሪና ንመለስ ኣሕዋት። ኩሉ ግዜ ኣብ ህይወት እንተ ተመስገን እንተልካ፣ ንእግዚኣብሔር ተመስገን እንተልካ፣ ኣነ ብዝተምሃርኮ ኣብዚ ቀረባ ግዜ ተመስገንካ ኣምላኽ እንተልካ ዘይብጻሕ ነገር የለን ኣብ ህይወት። ጥራይ ግዜ ሂብካ ተፍቅሮ ዶ? ግዜ ትህቦ ዶ? ትግደሰሉ ዶ? ጥራይ እዩ እቲ ሕቶ። እወ። ኮፍ ኢልካ ከምዚ ኢልካ ከምዚ ክኸውን እየ ገለ ኣይትብጻሕን እያ። ክትደክም ኣለካ። ብዙሕ ነገር ክትሓልፍ ኣለካ። ነዚ ኩሉ ምስ ሓለፍካ ግን ድሕሪ ናይ ብሓቂ ራኢ ኣለካ ኮንካ ደይብጻሕ ነገር የለን። ብባህረይ ከምቲ ዝበልኩኻ ቁሩብ ምሻሎ ምጽዓር እፈቱ እየ። እወ። ይግበሮ ይግበሮስ ከምዚ ክሓስቦስ ክገብሮ ኣለኒ እየ ድብል። ሕጂ ትሓስቦ ክትገብሮ ከም ትኽእል እንድሕር ዳ ብጽሓዮ ኣይትብጽሓዮስ ሕንጻጽ ክህልወካ ኣለዎ። ኣነስ ኣብዚ ሕንጻጽ እዚ ክበጽሕ ብጻሕ ኣይትብጻሕ ናይ ፈጣሪ ጉዳይ። እወ። ምሽ ሓቀይ ተፋሓው? ልክዕ ኣነ ግን ሰብ ሓስብ እግዚኣብሔር እወ፣ ይፍጽም። ኣነ ግን ነተን ስካላ ምድያብ ኣየዕርፍን። እወ። ሕጂ በተን ስካላ ተልካ ኸዓ ካብቲ ዝነበርኮ እንድሕር ዳ ሓሲብካ 100 ድኸውን ኣስካላ ደይብ ኣለኹ። ናብራይ ርጉእ እዩ። እግዚኣብሔር ይመስገን ደቀይ ጽቡቕ እዮም ዝዓብዩለይ። ነዛ ነብሰይሲ ንሰብ ዳ ይሕግዝን እምበር እወ። ሓጋዚ እውን ኣይደልን። ማለትሲ ጽቡቕ ይነብር እየ፣ እግዚኣብሔር ይመስገን። በዚ ጥበብሲ ጽቡቕ ይነብር እየ ማለት እዩ። ዴቭ፣ እስኪ ኣሕዋት ናይ ዳዊት ቪድዮ ከም ዝረኣኹም ወይ ዝመስል እስኪ እዚ ከዓ ናይ መጨረሻ ቪድዮና ክኾን ሓደ ሓደ ቪድዮታት ብዛዕባ ጽምዶ ቪድዮታት ኣለዉ። እስኪ እቶም ቪድዮታት ሪና ንመለስ ኣሕዋት። ናይ ክብሪ ዕዱማት ኣጋይሽና ኣብ ምእታው ይርከቡ። ክቡር ተጋዳላይ ኣማኑኤል ኣሰፋ፣ ኣባል ማእከላይ ኮሚቴን ስራሕ ፈጻምን ህዝባዊ ወያነ ሓርነት ትግራይ፣ ከምኡ እውን ምክትል ፕረዚዳንት ግዝያዊ ምምሕዳር ትግራይ፣ ናይዚ ዕለት ናይ ክብሪ ዕዱም ጋሻ። ክቡር ተጋዳላይ ዝኾኑ ክልተ ሰብ ሰለስተ ሰብ ተኣኪቦም በሉ ህዝቢ ነራኽብ ኢልካ ህዝቢ ማእኸል ሜዳ ስለ ዘሳዕሳዕኻ ኣይኮነን ጽምዶ ማለት። ኣነ ንዑ ኣንደርማይን ኣይኮነን ዝገብር ዘለኹ፣ ሕዚ እውን ተረድኡኒ። ህዝቢ ስለ ዝሳዕስዐ ጽምዶ ተገይሩ ከይትብሉ። እስካዕ ሕዚ ኣይተገበረን፣ ገና እዩ። ክመጻ እየ እታ ጉዳይ እዚኣ ዕሪና ከነጽርያ ኢና። ኣይተገበረን እቲ ጽምዶ። ኣነ ጽምዶ ዝብሎ፣ ነቲ ህዝቢ ዝረብሖ ዝብሎ ክነግረኩም እየ። ህዝቢ ኣብ ማእኸል ተራኺቡ ስለ ዝሳዕስዐ ወይ ህዝቢ ሓሳቡ ስለ ዝገለጸ ጽምዶ ተፈጺሙ ማለት ኣይኮነን። ከምኡ ኣይኮነን። እቲ ህዝቢ ደኣ መዓዝ ተባኢሱ ድዩ ቀደሙ? ፖለቲካዊ ኣፈላላይ፣ ፖለቲካዊ ውሳነ እዩ ንህዝቢ ትግራይ ንክጠፍእ ገይርዎ። ፖለቲካዊ ውሳነ ዘጥፍኦ ህዝቢ፣ ፖለቲካዊ ውሳነ ከየጥፍኦ እንደገና ፖለቲካዊ መፍትሒ ይግበረሉ። ትካላዊ ይኹን ሰነዳዊ ይኹን ኣግባብ ብዘለዎ ንውዕል ፕሪቶርያን ነቲ ሕገ መንግስቲ ናይ ኢትዮጵያን ደፊኦም ኣለዉ፣ ገልቢጦም ኣለዉ፣ ከምዚ ገይሮም ኣለዉ ብዘይበሃል መንገዲ መሬት ዝሓዘ ጽምዶ ይሃሉ። ፖለቲካዊ ፍታሕ ይገበረሉ። ፖለቲካዊ ፍታሕ እንተተገይርሉ፣ እቲ ህዝቢ ኣብ ራማ ኣብ ዛላምበሳ ጥራሕ እንተይኮነ፣ ኣብ መቐለን ኣብ ኣስመራን እውን ኣትዩ ክስዕስዖ እዩ እንድሕር ስዕስዒት ኮይኑ ዘድልዮ። ካሊእ ነገር እንተሃልዩ እውን ካሊእ ነገር ክገብር እዩ። እታ ዋና ቁልፊ ቋፀሮ ኮይና ተቋፂራ ዝነበረት፣ ዕንቅፋት ኮይና ዝነበረት ነቲ ህዝቢ ንረኽቡ ግን ፖለቲካዊት እንድያ። ፖለቲካዊ መፍትሒ ከመይ ጌርካ እዩ ዝመፅእ እዩ ንዓይ ዘግድሰኒ። ብጣዕሚ ዝነዓቕ ህዝቢ ናይ ሰሜን ምዕራብ ኢሎም እዮም ዝሓስቡ። ብጣዕሚ እዮም ዝንዕቕዎ እቲ ህዝቢ። ብጣዕሚ ከም ዝንዕቕዎ ምልክቱ ከርእዮም። ኣብ ኣኽሱም ሓደ ዓመት 12.3 ተሰሪሑ። ዌል ዳን ንናይ ኣኽሱም መሪሕነት። ኣብ ሽረ ኣብ 5 ዓመት 4.1 ተሰሪሑ። ንዕቦ በለ ቁረፅለይ እንዳበለ ገብረ መድህን ዝበሃል ሓደ ቆልዓ እኒሀ እንዳዘወሩ ሪባን ክቆርፁ ህዝቢ ኣታሊሎም ዋ ይለምዕ ኣሎ እንዲ ሽረ ተባሂሉ። እተን መንጨብጨብቲ ሚድያታት እውን ከይደን ቀሪፀን እንተሎ ኮብልስቶን ናይ ቀደም ገለገሊኡ ክንዲ ዕድሜና ዝኾን ተጋደልቲ ኮይኖም ኢድ ኣንጠልጢሎም ልምዓት ከርእዩ ተርእየልኩም ተርእየልኩም። ኣብ ናይ ሰማእታት እዋን ኮይንናስ ትሕስቡ ኣንታ ከመይ ዝበልኩም ወራዳታት ኢኹም። እታ ኮይኑ ናብቲ 12.3 ከይዱ ዘይመረቐ ወዲ ወረደ ከምኡ ዶ ይመሓሸን? ከምኡ መሓሸ እኮ ንሱ መሓሸ መርኣያ ክኾን ምእንታን ሞዴል ዘይኾን ሞዴል ጌርካ ዓዲ እንዳጠፍአ ኣብዛ ቅድሚ ምኻዱ ኣርእየዮም እንዴ ተን ማሽናት ዘይርእየን ኣበይ ኣለዋ ተን ማሽናት ዘይብሎ እንታይ ክትገብሩ ኣብዚ ማሽናት ኣቐሚጥኩም ዘይብሎ ኣንጨብጭቦም ክመፁ ከጥፍኡኹም እዮም። ህዝቢ ተወደብ፣ መንእሰይ ተወደብ፣ ብዝተፈላለየ መንገዲ ተወዲብኩም ተዘየድሒንኩሞ። እስኪ ኣሕዋት ናይ ሃይለ ቪድዮ ከምቲ ዝሪኦኹም ወይ ዝመስል እስኪ ሓሳብኩም ኮመንት ላገለፅኩም። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ ቻናል እዚ ሰብስክራይብ ምግባር ከይትርስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።